እዙይ ድምጽ ራዲዮ ኤረና እዩ። ኣብ ኤርትራ ፈላሚ ናይ ዓንዲ ሕቆ መጥባሕቲ ብቻይናውያን ሓካይም ተኻይዱ። ፌስቡክ ሜታ ኣብ ኢትዮጵያ ንዝተወልዐ ግጭታት ኣብ መጓሃር ኣበርክቶ ነይርዎ ብዝብል ተኸሲሱ። ግብፂ መሪሕነት ናይቲ ኣብ ሓልዋ ቅሒ ባሕሪ ዝተዋፈረ ውህድ ሓይሊ ዕማም ካብ ኣሜሪካ ተረኪባ። ኣርስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራት ይቕፅል። ኣብ ኤርትራ መወከሲ ሆስፒታላት ኦሮታን ሓሊበትን ፈላሚ ናይ ዓንዲ ሕቆ መጥባሕቲ ብቻይናውያን ሓካይም ተኻይዱ። እቲ ናይ ዓንዲ ሕቆ መጥባሕቲ ኣብ ኤርትራ ክካየድ ንመጀመርያ እዋኑ ምዃኑ መርበብ ዜና ቻይና ዴይሊ ንሜዲካል ዳይረክተር ሆስፒታል ሓሊበት ልኡል ባይተ ይርጋብ ምጥቃስ ኣረጋጊጹ። ካብ ቻይና ዞባህናን ኣብ ዝርከባ ሆስፒታላት ዝመፁ ክኢላታት ምስ ኤርትራውያን ሓካይም ብምትሕባር ኣብ ዘካየድዎ ፈላሚ መጥባሕቲ ብጥዕና ዓንዲ ሕቆ ክሳቀዩ ዝጸንሑ 5 ሰባት ካብ ቃንዞኦም ከም ዝተገላገሉ እቲ መርበብ ብ14 ታሕሳስ ኣብ ዘቕረቦ ዜና ሓቢሩ። ንሚኒስትሪ ጥዕና ኤርትራ ብምውካስ ኣብ ዘቕረቦ ተወሳኺ ሓበሬታ ድማ ካልኦት ተመሳሳሊ ፀገም ዘለዎም ኣብ ቀጻሊ መጥባሕቲ ክካየደሎም ምዃኑ ኣፍሊጡ። ክኢላታት መጥባሕቲ ዓንዲ ሕቆን ነርሳትን ዘጠቓለለ 18 ሓካይም ዝሓቆፈ ጉጅለታት ቻይና ኣብ ርእስቲ ኣብ ኤርትራ ዝህቦ ዘሎ ኣገልግሎታት ንኤርትራውያን ሓካይም ተመክሮ ኣብ መቕሳምን ምስጋር ናይ ቴክኖሎጂን ልዑል ግደ ኣብ ምብርካት ይርከብ። ኣብ ቻይና መጥባሕቲ ዓንዲ ሕቆ ብስሩዕ ከም ዝካየድ ዝሓበረ ኮሚሽን ጥዕና ዞባህናን ኣብ ኤርትራ ግና መሳርሒታት መጥባሕትን ካልእን ብዘይምህላው ተኻይዱ ከም ዘይፈልጥ ኣገንዚቦ። ኣብ ኢትዮጵያ ብዝተወልዐ ግጭታት ኣብ መጓሃርን ናይ ጽልኢ ዘመተ ኣብ መስፋሕፋሕን ፌስቡክ ሜታ ዝለዓለ ኣበርክቶ ነይርዎ ብዝብል ክሲ ተመስሪትዎ። እቲ ንክልተ ኢትዮጵያውያን ክኢላታት መጽናዕትን ምርምርን ብምውካል ብኬንያዊ ትካል ጠበቓታት ኣብ ሰብኣዊ ጉዳያት ዝተመስረተ ክሲ ልዕሊ $2 ቢልዮን ካሕሳ ንግዳያት ሓቲቱሎ። ኣብ ርእሲ እዚ እቲ ማሕበራዊ ሜድያ ዝጥቀመሉ ናይ ኣልጎሪዝም ናይ ሜታ መድረኽ ክቕይር እውን እቲ ክሲ ይጠለብ። ፌስቡክ ኣብ ኢትዮጵያ ንዝካየድ ግጭታት በቲ ዝጥቀመሉ ናይ ኣልጎሪዝም ናይ ምብዛሕ መስርሕ ብዝሒ ተኸታታሊ ከም ዝህልዎ ብምግባር ሚልዮናት ዶላራት መኽሰብ ከም ዝኸዕበተ ሓንቲ ካብተን ነቲ ክሲ ዘቕረባ ኬንያውያን ጠበቓታት ሜርሲ ሙተሚ ብ14 ታሕሳስ ኣብ ናይሮቢ ዘካየደቶ ጋዜጣዊ ዋዕላ ገሊጻ። ኣፈኛ መድረኽ ሜታ ናይ ፌስቡክ ኤሪን ማይፓይክ እቲ ማሕበራዊ ሜድያ ንጽልእን ጎነፅን ዝዕድም መልእኽታት ምዝርጋሕ ከም ዝቃወም ብምግላጽ ኣብ ግጭት ኢትዮጵያ ኣፍልጦ ዘለዎም ክኢላታትን ቴክኖሎጂን ብምውፋር ንምግትኡ ብዝለዓለ ከም ዝሰርሑ ምጥቃሱ ሮይተርስ ሓቢሩ። ናጻ ቦርዳ ኣካልቲ ማሕበራዊ ሜድያ ብወገኑ ኩሉ እቲ ኣብ እዋን ግጭት ኢትዮጵያ ተባዚሑ ተዘርጊሑ ዝተባህለ መልእኽታት ዳግመ መርመራ ክካየደሉ እማም ኣቕሪቡሎ። ኣብ ኢትዮጵያ ኣብ ዝሓለፈ 6 ዓመታት ሓያል ተቃውሞታት ኣንጻር መንግስቲ ክካየድ ድሕሪ ምጽናሕ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ኣብ ዝመጻሉ ካብ 2018 ግና ናብ ናይ ብሔር ግጭታት ይዓሪጉ። ብፍላይ ካብ ሕዳር 2020 ኣብ ሰሜን ኢትዮጵያ ኩናት ድሕሪ ምውልዑ ኣብታ ሃገር ጽልእን ጎነፅ ዝዕድም መልእኽታትን ብመገዲ ማሕበራዊ ሜድያ ብብዝሒ ክዝርጋሕ ምጅማሩ ይፍለጥ። መድረኽ ሜታ ናይ ፌስቡክ እውን ምእንቲ መኽሰብ ክብል ከም ዝኣመሰለ መልእኽታት ብምብዛሕን ምዝርጋሕን ህይወት ኣሽሓት ሰባት ንኽጠፍእ ተሓባቢሩ ዝብል ክስዩ ተመስሪትሉ ዘሎ። ግብፂ መሪሕነት ናይቲ 153 ሃገራት ዝሓቆፈ ውህድ ሓይሊ ዕማም ካብ ኣሜሪካ ክትርከቡ እያ። እቲ ፍሉይ ሓይሊ ዕማም ኣብ ቀይሕ ባሕሪ ባብኤል መንደብ ወሽመጥ ዓደንን ንዘጋጥም መጥቃዕትታት መራኽብ ሽበራን ዘይሕጋዊ ምስጋር ደቂ ሰብን ኣፅዋርን ንምግታእ ኣብ ወርሒ ሚያዝያ ናይ ዝዓመት ብሓይሊ ባሕሪ ኣሜሪካ ዝቖመ እዩ። ነዚ ናይ ምስጋር መስርሕ ንምትግባር ጠቕላላ ኣዛዚ ናይቲ ኣብ ማእከላይ ምብራቕ ዝርከብ ሰራዊት ኣሜሪካ ጀነራል ሚካኤል ኩሪላ ብ12 መስከረም ምስ ላዕለዎት ኣዘዝ ሰራዊት ግብፂ ኣብ ካይሮ ተራኺቡ ምንባሩ ይዝከር። ነዚ ሓለፈ 8 ዋርሕ ኣዛዚ ሓይሊ ዕማም ዝነበረ ኣሜሪካዊ ካፕቴን ሮበርት ፍራንሲስ መዝነቱ ናብ ግብፃዊ ሪር ኣድሚራል ማሕሙድ ዓብደልሳጣር ኣብ ዘሰጋገረሉ ግብፂ ድልዱል ሓይሊ ባሕሪ ትውንን መሻርክቲ ኣሜሪካ ክብል ገሊጹ።
ኣዛዚ ሓይሊ ባሕሪ ግብፂ ሪል ኣድሚራል ማሕሙድ ብወገኑ ነቲ ውሁድ ሓይሊ ዕማም ክመርሕ ምምዛዙ ዝተሰምዖ ክብሪ ብምግላጽ ምስ ሃገራት ዞባን መሻርክትን ብምዃን ጸጥታን ርጋትን ክልማያት ዞባ ንምውሓስ ከተኩር ምዃኑ ቃልኣትዮ እቲ ምስ ኩነታት የመንን ሶማልን ተተሓሒዙ ዝቆመ ፍሉይ ሓይሊ ዕማም ብዘይካ ንኤርትራ ንኩላተንተን ቀይሕ ባሕሪ ዘዋስንን ሃገራት ዝሓቆፈ እዩ ውሁድ ሓይሊ ዕማም መእዘዚ ማእከሉ ሓምሻይ ጭፍራ መራኽብ ኣሜሪካ ዝዋፈረሉ ኣብ ባሕረይን ዝርከብ መደበር ሓይሊ ባሕሪ እዩ ኣብ ሃገራዊ ተነጽሎ ዝርከብ መንግስቲ ኤርትራ በብእዋኑ ካብ ዝካየድ ምሕዝነታዊ ይኹን ካልእ ተልእኾ ዘለዎ ዞባውን ኣህጉራውን ሓበራዊ ወተሃደራዊ ልምምዳት ተሳቲፉ ይፈልጥን ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ